سلام كبرات تخاتلتي داسنا اكسترا سرقي اب كل حبرتسبات اتزتفنفنه كومدما اب كلن هاجرات بحق زحتت كبيت جبن مغاني زفلت ازي خنمبر جلسبات ازي كي عجبهم نزخي صعركا كالو زصعرو لسريكا هيوت ممرح انتس امل كوينوم انتس كفيوم انا وارب زخنه منقديوم ايدم كم مزداد عد زي وعلو ابزي حجي وانكا مبزحتن هاجرات علم تراقيقا بمهلاون اتوم نز سرق زسمو كي تكبار زقبرو والقسباتون مستزلو معبالة تراقيقهم نتقبن كغصلوون نقل مسكيناي صعران والقسب دما جبو خنق فيهم زرايو تمالغا بوزحات معكنا زين علم بفلاي دمانا ايروبا كقالحو ابزو على درقاب ايروبا بخمز حجي هنطقسو زخونا اقباب اتزبزح گنزب تسريقو زلو خوينو بزحو خا 1 مليون يورو يزبصح ازي سرق خا بمنقدتي مراخب كوينو زلو انترنت كوينو نحجي خا ازي سرقي بخمي منقد تخايدو ابي تخايدو كساب كندي خغاني نزلو كمو نحنا بخمي كنكالا خلو نخل كنري كنفتنينا قدمي غنا ابزا channel سبسكرايب لايك كمو نتدول بمطواق قدامو تخاتلتي معالتاو تحستونا خدكونو بغبرن عدم مجمريا ايتا اقاتيمو زلو سرقي بخمين ابين اقاتيمو مسنرئي ايتو والقسب حادو هولنداو زيقنا زلوه اب سمين تهاجر زقمت بعد سقايو ازي سبايكا ابزي حلفو ورحيت شعاته ايتا نسو حيزوا زنبرة نايبانك حسابو كاردي عيلتا خودق تقاريبو بمنبارو كغيرا حسابي نيروا ازي يخون نمبر نتا كغيرا مدب زنبرة كارد جينا خيك ايران كلو ابتو ورحيت بمنقاد تليفونو حاد صحفي ماتيوا ابتو صحفكا ايتا نايبانك حسابك كاردي علتا كودق قريبو سلازلو ابزا تريا زلخا اللينك تطويكا حداش كتحتت تخيلي غازبل صحفي ماتيوا ات سبايكا اب قربا صنيحو نتا ابو زنبرت لينك مستوقه لكعنتنا يتنسوز تقملو بانك اتمثل مربب حبريتا تخفتتلو ابوخا كل ناي بانكو حبريتا زركبو ولقاو حبريتا كهبي حتتمو نسخا اتناتو بانك مسيلوا كل تزتبالو حتوتات مليسي سديدوا بزخا اتازتقملا زنبره كارد متكاتا تخونا كارد زحاتتي مسيلوا ازي غنبر نصبحيت نغو مستسئ ناي بانك حسابو انتخفته 1 مليون يورو زبصح ገንዘብ ካብ ናይ ባንኩ حساب ናብ ካልእ ከም ዝተሰጋገረ ፈለጠ እዚ በሓንቲ ለይቲ 1 ሚሊዮን ዝሰኣነ ሰብኣይ ድማ ምድሪ ከም ዓይነ መርፍእ ፀይባቶ ኩሉ ጽዒሩ ዝኣከቦ ገንዘብ በሓንቲ ለይቲ ከም ዝሰኣነ ያስተብሂሉ ድሕሪ ዝኻ ናብ ባንኩ ደዊሉ ከም ድማ ናብ ፖሊስ ሓበሬታ ክስደድን ከሎ ገንዘቡ ናበይ ከም ዘበለ ምርመራታት ተጀሚሩ ካብ ወርሒ ተሽዓተ ክሳብ ዛት ማሊ እቲ ዜና ዝዝርጋሕ ብምስጢር በፖሊስ ሃገር ሆላንዲ ከም ድማ ምስ ፖሊስ ኢሮፓ ዝኾኑ ኢሮፖል ተሓባቢሮም ኣብ ሓያል ዝኾነ መርመራ እዮም ተጸሚዶም በቲ ዝገበርዎ መርመራታት ድማ እቲ 1 ሚሊዮን ዝበጽሕ ገንዘብ ናይቲ ሰብኣይ በቶም ናይ ሓሶት መልእኽቲ ልክዕ ከም ናይ ባንኩ እትመስል መርበብ ሓበሬታ ዝሰደዱ ሰረቕቲ ናብ 136 ካልእ ሕሳባት ባንክ ተመቓቒልዩ ከም ዝተሰደደ ዝፈለጡ እዞም 136 ሕሳባት ባንክ ድማ እቶም ሓቀኛ ሰረቕቲ ዘይኮኑ ነቲ ስርቂ ዘሳልጡ በቶም ቀንዲ ሰረቕቲ እንድሕሪ ዝገንዘብ ናብ ባንክኹም ይሕሊፍኩምልና ከምኡ ድማ ብድሕሪኡ ብካሽ ክነውፅእ ሓጊዝኩምና ገለ ክንህበኩም ኢና ዝተባሃሉ ዳርጋ ተራ መንእሰያት እዮም እዚኦም ድማ ከምቲ ካብ ሌባ ተቐባሊ ሌባ ዝበሃል ኣብ ምዕራባዊ ዓለም ብልምዲ ማንሚዩል እዮም ዝበሃሉ እዚኦም ከዓ ብመንገዲ ማሕበራዊ ገጻት ኢንተርኔት ማለት ከም በዓል ኢንስታግራም ፌስቡክ ብብዝሒ ከዓ ቴሌግራም በቶም ቀንዲ ሰረቕቲ ምስተረኽቡ ንሕና ከም ዝገንዘብ ኣለና ካብኡ ከዓ ገለ ክንህበኩም ኢና ንስኹም ግና ባንክ ሕሳብኩም ገንዘብ ክነሰጋግረሉ ሓጉዝና በመባል እዮም ዘሽክዕዎም እዚ ኻቶም ቀንዲ ሰረቕቲ ድሓር ከይተሓዙ ክብሉ ዝመሃዝዎ ሽጣራዩ ከም መግለጺ ሓደ ነዚ ጉዳይ ሒዝዎ ዝርከብ ኣባል ፖሊስ ድማ እዞም መንእሰያት እዚኦም እቲ ገንዘብ ምስ ሰጋገሩ ብመንገዲ እቲ ባንኪ 100% ክርከቡ ከም ዝኽእሉ እንዳፈለጡ ይገብርዎ ምዃኖም ብጣዕሚ ዝገርመኒ ኣብ ዝበዝሕ ግዜ ግና እቶም ሰረቕቲዮም ብጥዑም ቃላት ዘሽክዕዎም ብምባል እቶም መንእሰያት መሳርሒ ናይ ዓበይቲ ሰረቕቲ ከም ዝኾኑን ኣብዚ ናይ ሰብኣይ ጉዳይ ከዓ 136 ናይ ባንክ ሕሳባት መሳርሒ ከም ዝኾነ ይገሊጹ እዚ ኣብቲ ሕጂ ስርቂ ተኻይድላ ዘሎ ሃገር ሆላንድ ከዓ ምስ ትተሓዝ ናይ ባንክ ሕሳብካ ብዘይግቡእ ተጠቂምካሉ ተባሂሉ ንሽዱሽተ ዓመታት ጽኑዕ ማእሰርቲ ከፍርድ ዝኽእል ኮይኑ ብድሕሪኡ ድማ ባንክ ክትጥቀም ወይ ድማ ጥዑይ ናብራ ክትመርሕ ዘሎ ተኽእሎ ኣመና ጸቢብ እዩ በዚ ከዓ ፖሊስ ሃገር ሆላንድ ይኹን ናይ ኤውሮጳ ድሕሪ ክገብሮ ዝጸንሐ
ሰለስተ ወርሒ ዝወሰደ መርመራታት እዞም ኣሳለጥቲ ዝነበሩ 136 ዋነንቲ ናይ ባንክ ሕሳባት ከምኡ ድማ ገለ ሳልሳይ ኣካል ኣብ ትሕቲ ቀይዲ ኣትዮም እዮም ዝርከቡ እቲ ሰብኣይ ከዓ ገንዘቡ ተመሊሱሉ ዲ ኣይኮነን ክሳብ ሕጂ ዝኾነ ዝተዋሃበ ሓበሬታ ከም ዘየለ ዝፍለጥ ካሊ ኣብዚ ጉዳይ ዝሰርሕ ዘሎ ኣባል ፖሊስ ሓቢርዎ ከም ዘሎ ከዓ ክሳብ ሕጂ መን እዮም እቶም ኣሳለጥቲ ፈሊጥናዮም እኳ እንተለና እቲ ቀንዲ ነታ መደናገሪት ዝነበረት መልእኽቲ ዝሰደደ ከምኡውን እቶም ቀንዲ ሃንደስቲ ንምሓዝ ኣብ ጻዕሪና ዘለና ክብል ተዛሪቡ ብዛዕባ ገንዘብ ምምላስ ድማ ዝበዝሕ ግዜ ባንክታት ከምዚ ዓይነት በዝሕ ገንዘብ ብሓንሳብ ክሰጋገር እንከሎ ምልክት ስለ ዝመጾም እንድሕር ናይ ስርቂ ኮይኑ ካብቶም ኣሳለጥቲ ማለት ከምቶም 136 ክመልስዎ እዮም ዝፍትኑ ብምባል ብዛዕባ ምምላስ ካልእ ተወሰኺ ሓበሬታ ኣይሃበን እዚ ብልሙድ ኣገባብ ብእንግሊሽ ፊሽን ዝበሃል ዓይነት ኣሰራርሓ ከዓ ኣብ ኤውሮጳ ይኹን ካልእ ምዕቡል ናይ ባንክ ስርዓት ዘለወን ሃገራት ብብዝሒ ዘጋጥም ኮይኑ ኣብዚ ሕጂ ስርቂ ተኻይድላ ዘሎ ሆላንድ ጥራይ ኣብ 2019 ካብ ወርሒ 1 ክሳብ ወርሒ 6 ዘሎ ፍርቂ ዓመት ብድምር ካብ ብዙሓት ሰባት 3.1 ሚልዮን ዩሮ ተሰሪቑ እዚ ማለት ድማ ካብ ቅርሺ ዘላቶ ክሳብ እቲ ሚልዮናት ዘለዎ ሰብ በዛ ኣገባብ ክስረቕን ሓደጋ ክወርደን ይከኣል ማለት እዩ ብድሕሪ እዚ ድማ እቲ ስርቂ ብኸመይ ይካየድ ባንክታት ከዓ ነዚ ንምክልኻል እንታይ ይገብራ ከምኡውን ንስኻ እንታይ ክትገብር ኣለካ ክንርኢና መጀመርያ እዚ ዓይነት ስርቂ ከምታ ቀዲሙ ዝተገልጸ ፊሽን አታክ ወይ ድማ ፊሽን ጥራይ ብዝብል ልሙድ ኣጻዋውዓ ዝፍለጥ ኮይኑ እቲ ክስረቕ ተደልዩ ዘሎ ሰብ ከዓ በቶም ሰረቕቲ መጀመርያ ናብ ቴሌፎን ድዩ ካልእ ብጽሑፍ መልእኽቲ ክቕበለሉ ናብ ዝኽእል ከም በዓል ዋትስኣፕ ሜሴንጀር ቫይፐር ኢሜል ወዘተ እንዳበልካ ኮታስ ብኩሉ መንገዲ መራኸቢታት ሓደ ሊንክ ዝርከቦ ናይ ሓሶት ጽሑፍ ይስደዶ እዚ ከዓ ንኣብነት ባንክኻ ሕሳብካ ክዓጽዎ ደሊሞ ቀልጢፍ ካብ ዝጠዊካ እቲ ዝምላእ ወይ ድማ ከምዚ ናይቲ ሰብኣይ ዕሎቲ ይወድቃሎ ዝተባሃለ ሓድሽ ሕተት ዝብል መደናገሪ ጽሑፍ ዘለውን ምስ ሓደ ሊንክ ኣሰኒኻ ይስደዶ እቲ ሊንክ ድማ ናብ ሓንቲ ልክዕ ከም ናይ ባንኩ መርበብ ሓበሬታ ምስሊ ብዘለዎ ኣገባብ ዝተሰርሐት ናይ ሓሶት መርበብ ሓበሬታ ይሰዶ እዚ ናይ ሓሶት መርበብ ሓበሬታ ብብዝሒ ባዕሎም እቶም ሰረቕቲ እዮም ዝሰርሕዎ በዚ መንገዲ ድማ ኩሉ እቲ ዝደልይዎ ምስጢራዊ ኮዳት ምስ መጾም ደሓን ወዓሊሎም ባንክኻ ይነክፍዎ ማለት እዩ በዚ ከዓ ኣብ ኤውሮጳ ይኹን ካልእ ምዕቡላት ሃገራት ዓመታዊ 10 ሚልዮናት ዩሮ ክስረቕን ኣብ ትሕቲ ቀይድን ክኣቱን ይዝረአ ነዚ ንምክልኻል ደኣ እተን ባንክታት እንታይ ይገብራ ንዝብል ሕቶ ድማ መጀመርያ ሓደ ሕሳብ ባንክ ክትከፍትን ከለኻ ንስኻ ጥራይ ትፈልጦ መኽፈቲ ኮዳት ወይ ድማ ምስጢራዊ ኮዳት ይዝውሃበካ እዚ ምስጢራዊ ኮዳት ከዓ ንስኻ እምበር ወላ ሰራሕተኛት ባንክ እንትኾነ ብኣካል ኣርየን ክብለካ ዝኾነ ፍቓድ የብሉን ነዚ ምስጢራዊ ኮዳት ከዓ ናብ ካልእ ይሕሊፍካ ከይሃብካ ንስኻ ጥራይ ክትፈልጦ ዘለካ ካልእ ባንክታት ዝገብርኦ ከዓ እቲ ዕላዊት ዝኾነት ናተን መርበብ ሓበሬታ ፍልጥ ዝገብራ ኮይነን ከምዚ ትርእይዎ ዘለኹም ድማ እታ ናይ ባንኮም መርበብ ሓበሬታ ምስ እትኸፍታ ኣብዚ ላዕሊ ንጸጋም ዝተዓጽወት ሊኮታ ዘላታ እዛ ዕጽውቲ ሊኮታ ድማ እቲ መርበብ ሓበሬታ ውሑስ ምዃኑ እተፈልጥ ኮይና ብድሕሪኡ ድማ እቲ ዘሎ ሽም ናይ ባንክኻ ድዩ ኣይኮነን ከተረጋገጽ ዘለካ እንድሕር ዘይፈሊጥካ ድማ ዝፈልጥዎ ሓቲትካ ክትፈልጥ እምበር ከይፈለጥካ ሃሰስ ክትብል የብልካን እዚ ዓይነት ኣገባብ ድማ ምስ ዝኾነት መርበብ ሓበሬታ ይዝኸይድ ወላ እውን ብኢንተርኔት እንዳገዛእኻ እንከለኻ እቲ ውልቃውናትካ ኮዳት ክስረቕ ስለ ዝኽእል መጀመርያ እዛ መርበብ ሓበሬታ እታ ዕጽውቲ ሊኮታ ኣላታ ዶ ኢልካ ክትፍትሽ ኣለካ ካልኣይ ድማ ክሳብ ክንደዩ ቅድሚ ሕጂ ዝተጠቀሙላ ሰሚዕኻ ዝነበርካ ንስኻ ካብ እሙንን ዝተጠቀመላ እንዲኻ ሰሚዕኻያ ከተረጋግጽ ኣለካ ካብዚ ወጻኢ ግና ከምዚ ኣብ ስእሊ ትርእይዎ ዘለኹም ምልክታት ዘለዎን መርበባት ሓበሬታ ካብ ምጥቃም ክትቆጠቡ ዘለኩም እንተዘይተኻኢሉ ድማ ዝኾነ ምስ ሕሳብ ባንክኹም ዘተሓሓዝ ኮዳት ከይትህቡ ይመክር እዚ ኩሉ ዝኸብድ እንድሕር ኮይኑ ከዓ ዝኾነ ክትገብሮ እትደልዮ ነገር እንድሕር ኣሎ ብኣካል ናብቲ ባንክ ኸይድካ ከተሳልጦ ወይ ከዓ ንዝፈልጥ ሓግዘን ንምባል ክትፈቱ ኣለካ ምክንያቱ ዘይምፍላጥ ኣይሕፍርን እዩ ዝሕፍር ግና እቲ ከይፈለጥካ ፈላጥ መምሳል ስለ ዝኾነ ካልእ ካብዚ ወጻኢ ድማ ከምታ ቀዲሙ ዝተጠቕሰ ምስ ሕሳብ ባንክኹም ምትሓሓዝ ዘለዎ ናይ ሓሶት መልእኽቲ ምስ ዝመጻኩም ንምርግጋጹ ናብ ባንክኹም ምድዋል ብዝተኻእለ መጠን ከዓ ነቲ መልእኽቲ ከይትምልሱሉ ምክንያቱ እንድሕር መሊስካሉ እዚ ላይፍ ኣሎ ማለት ገና ነዚ መራኸቢ ይሰርሓሉ ኣሎ ተባሂልካ ካልኣይ ግዜ እውን ፈተነ ናይ ስርቂ ክካየደልካ ይኽእል እዩ
كل جزء خا أبز عالم كم تصبغ زلو حما كم زلو كم تنسخا جغاق إلكا صعيركا كتبلع تسعر زلغا ليتن معالتن بسعر انداماتو خنبر زدلي سراقن مدناغرن كم زلو فليتكا أبزي بتعامي تراغو زلو عالم تنقو قتكون كومدما اندحر زي فليتكا محتات أقداسيو من الباتكا أنا مليونات يبلين بين كموصوني تبل اندحر كوينكا إتي أقباب سرقي كم تاقديمو زتتقسي كاب قرشي كساب مليونات زلوون والك أسابات كتقعي زخل مخنياتو سراقي زخون يخون ماسا زي هارمو لغنزب كساب زخونه توحد تبزح كدناغر سلازدلي تنقوقات نخون إذا فيديو اندحر مهاريت ويدما أزانا قاعد كوينا رخيبكايا ناب كله ختباتصح شير كتبلا بخبرنا حتت إذا تدالو مدب زينيرو بخالك ساب نرغب سلام نعهم